ሰላም፣ ከመይ ትኾኑ ክቡራት ተኸታተልቲ ሲነማ ሰመረ? ንሎሚ ዝበልናዮ ሓፀርቲ ዜናታት ስፖርት ሒዝናልኩም መፂና ኣለና። ምክትታልኩም ኣይፈለየና። ቶማስ ቱኸል ኣብ ኣልያንስ ኣሬና ኣብ ዝካየድ ፀወታ ተኣምር ክህሉ ከም ዝኽእል ገሊጹ። ጀርመናዊ ኣሰልጣኒ ክለብ ባየር ሙኒክ ቶማስ ቱኸል ኣብ ቀዳማይ እግሪ ርብዒ ፍጻሜ ትማሊ ጋንትኡ ካብ ሜዳ ወጻኢ ብማንቸስተር ሲቲ 3-0 ድሕሪ ምድሃኻ ኣብ ኣልያንስ ኣሬና ኣብ ዝካየድ ፀወታ ተኣምር ከጋጥም ከም ዝኽእል ኣፍሊጡ። እታ ባቫርያዊት ክለብ ንጋንታ ፔፕ ጓርዲዮላ ብድሆ ክትከውን ትጽቢት እኳ እንተትነብረላ ብቐሊሉ ኢዳ ክትህብ እያ ተገዲዳ። እዚ ወቕቲ እዚ ኣብ መጨረሽታ ኣጥቢቖም ዝምነይዎ ነቲ ዝዓበየ ናይ ኤውሮጳ መድረኽ ዋንጫ ንምስትምቓር ኣብ ቅኑዕ መገዲ ከም ዘለዉ ከርእዩ ክኢሎም እዮም። ተጻወትተይ ኣብዚ ውጽኢት ከየተኩሩ ከእምኖም ክፈትን እየ፣ ምኽንያቱ እቲ ጸወታ ዝግለጽ ዝኽእል ኣይኮነን ክብል ቱኸል ወሲኹ ተዛሪቡ። ኣዝየ ሕጉስ እየ። ማንቸስተር ሲቲ ኣብ ልዕሊ ባየር ሙኒክ ኣብ ዝተዓወተትሉ ግጥም ቀዳመይቲ ሸቶ እታ ጋንታ ዘቑጸረ ሮድሪጎ ድሕሪ ጸወታ ከምዚ ክብል ተዛሪቡ። ሮድሪ በቲ ውጽኢት ኣዝየ ሕጉስ እየ። ናይ ምክልኻል መስመር ብጣዕሚ ጽቡቕ ነይሩ። ጽቡቕ ክንንቀሳቐስ ክኢልና ኢና። ኮይኑ ግና ናብ ዝቕጽል ዙር ምሕላፍና ጌና ኣይተወሰነን ኣሎ። ሮድሪ ወሲኹ፣ ሕጂ ኣተወኪርና ኣብ ዝቕጽል ጸወታ ፕሪምየር ሊግ ኣተኩሮና ኣብ ዝቕጽል ጸወታና ምስ ሌስተር ሲቲ እዩ። ድሕሪኡ ዳግማይ ናብ ሻምፒዮንስ ሊግ ክንምለስ ኢና ክብል ወሲኹ ገሊጹ። ባየር ሙኒክ ክትሓልፍ ተኣምር የድልያ ኣሎ። ተጻዋታይ ማንቸስተር ሲቲ ነበር ሚካ ሪቻርድስ ባየር ሙኒክ ናብ ካልኣይ እግሪ ንዝተረኽበ ውጽኢት 3-0 ክትመልሶ እንተ ደኣ ኮይና ኣዝዩ ዓቢ ጸገም ከጋጥማ ምዃኑ ርእይቶ ሂቡ። ባየር ሙኒክ ክትሓልፍ ተኣምር የድልያ እዩ ክብል ሚቻ ሪካርድስ፣ እንግሊዛዊት ክለብ ማንቸስተር ሲቲ ኣብ ጀርመን ካልኣይ እግሪ ኣብ ዝካየድ ጸወታ ሸቶ ብምምዝጋብ ውጽኢት ከተስፍሖ ምዃና ሓሳብ ኣቕሪቡ። ዘገርም ጉዕዞ ፔፕ ጓርዲዮላ። ፔፕ ጓርዲዮላ ዝመርሓ ጋንታ ኣብ 2018 ብሊዮን 2-1 ድሕሪ ምስዓራ ኣብ ሻምፒዮንስ ሊግ ኣብ ስታድዮም ኢትሓድ ኣይተሰዓረትን ዘላ። ማንቸስተር ሲቲ ኣብ ዝሓለፈ 25 ጸወታታት ሻምፒዮንስ ሊግ ኣብ ሜዳ ስዕረት ኣይቀመሰትን። ኣብ ዝሓለፈ 25 ጸወታታት ሻምፒዮንስ ሊግ ኤውሮጳ ኣብ ሜዳኣ ማንቸስተር ሲቲ 23 ግዜ ተዓዊታ፣ ክልተ ግዜ ማዕረ ተፈላልያ ዘገርም ክብረ ወሰን ኣመዝጊባ። ኣብ 25 ተኸታታሊ ጸወታት ሻምፒዮንስ ሊግ ኤውሮጳ ኣብ ሜዳኣ ዘይተሰዓረት እንኮ ጋንታ እንግሊዝ እያ። እዚ ክብረ ወሰን እዚ ብክለብ ኣርሰናል ኣብ 24 ጸወታታት ተታሒዙ ዝነበረ እዩ። ኣብ ታሪክ ኩዕሶ እግሪ ምስ ክለብ ፕሪምየር ሊግ እናተጻወቱ ኣብ ኩሉ ውድድራት ኣብ ሓደ ዓመተ ስፖርት ዝበዝሐ ሸቶታት ዘመዝገቡ ተጻወትቲ። 45 ሸቶታት ኤርሊንግ ሃላንድ ሓድሽ ሪኮርድ ምዃኑ እዩ። 44 ሸቶታት ሩድ ቫን ኒስተልሮይ፣ 44 ሸቶታት መሓመድ ሳላሕ። ኤርሊንግ ሃላንድ ኣብ ሻምፒዮንስ ሊግ 26 ጸወታታት 34 ሸቶታት ኣርባዕተ ቀረብ ንሸቶ ማለት ኣሲስት እዩ። እዚ ጎል ማሽን ይገብሮ ኣሎ ማለት እዩ። ክብረ ወሰን ማን ሲቲ ኣብ ኩሉ ውድድራት ኣብ ኢትሓድ ኣብ 2023 37 ሸቶታት ኣርባዕተ ጎል ተመዝጊቦም፣ ሸውዓተ ድማ ክሊን ሺት። ብዛዕባ ሓድሽ ክብረ ወሰን ኤርሊንግ ሃላንድ። ኤርሊንግ ሃላንድ ኣብ ኩሉ ውድድራት ኣብ ሓደ ዓመተ ስፖርት ዝበዝሐ ሸቶታት ከመዝግብ ዝኸኣለ ተጻዋታይ ፕሪምየር ሊግ ኮይኑ 45 ሸቶታት ከመዝግብ በቒዑ ኣሎ። ብቶማስ ቱኸል ትምራሕ ክለብ ባየር ሙኒክ ኣብ ውሽጢ ክልተ ሰሙን ካብ DFB ፖካል ተሳዒሩ ወፂኡ። ሕጂ ድማ ኣብ ቀዳማይ እግሪ ሻምፒዮንስ ሊግ ኣውዲቕካ ምሕላፍ ርብዒ ፍጻመ ብማንቸስተር ሲቲ ተሳዒሩ ኣሎ። ሙኒክን ቶማስ ቱኸልን ከመይ ይኾኑ ንመጻኢ ሓሳባትኩም ኣብ ቦታ ኮመንት ኣካፍሉ። ባየር ሙኒክ ኣብ ታሪክ ካብ ዝኾነት ክለብ ንላዕሊ ኣብ ርብዒ ፍጻመ ሻምፒዮንስ ሊግ ኤውሮጳ ብዙሕ ግዜ ተሳዕረት ክለብ እያ። 12 ግዜ ድማ ተሳዒራ ኣላ። ጆን ስቶንስ ኮኸብ ተጻዋታይ ናይቲ ግጥም ተባሂሉ እውን ተሸሊሙ ኣሎ። ኮኸብ ኣመዝገብቲ ሸቶታት ሻምፒዮንስ ሊግ 2023 ሓደ ብሓደ ምስ እንሪኦም፣ ኤርሊንግ ሃላንድ 11 ሸቶታት፣ መሓመድ ሳላሕ ሸሞንተ ሸቶታት፣ ኪልያን ምባፐ ሸውዓተ ሸቶታት፣ ጎንዛሎ ራሞስ ሸውዓተ ሸቶታት፣ ማሪዮ ሽዱሽተ ሸቶታት፣ ራፋ ሽዱሽተ ሸቶታት፣ ቪኒሲየስ ጁኒየር ድማ ሽዱሽተ ሸቶታት ኣመዝጊቦም ካብ ቀዳማይ ስጋብ ሻብዓይ ተሰሪዖም ዘለዉ ኣመዝገብቲ ሸቶታት እዮም። ፔፕ ጓርዲዮላ ኣብ 3 ዓመታት ኣብ ባየር ሙኒክ ሰለስተ ግዜ ዋንጫ ቡንደስሊጋ፣ ክልተ ግዜ ዋንጫ DFB ፖካል፣ ሓንቲ ግዜ ሱፐር ካፕ ኤውሮጳ፣ ሓንቲ ድማ ዋንጫ ክለባት ዓለም ኣትይሩ ኣሎ። ኣብ ሰለስቲኡ ዓመታት ድማ ኣብ ፍርቂ ፍጻሜ ሻምፒዮንስ ሊግ ተኣልዩ እዩ። ሻምፒዮንስ ሊግ ክመጽእ ንጽበ ነርና ኢና። ሪያል ማድሪድ ኣብ ቀዳማይ እግሪ ርብዒ ፍጻሜ ሻምፒዮንስ ሊግ ሎም ምሸት ኣብ ሜዳ ቤርናቡ ምስ ቸልሲ ክትገጥም እያ። ብዛዕባ እዚ ጸወታ ኢጣልያዊ ኣሰልጣን ሪያል ማድሪድ ካርሎ ኣንቸሎቲ ተዛሪቦም። ኣንጻር ቸልሲ ምጽዋት። ነቲ ጸወታ ከም 180 ደቃይቕ ክንቆጽሮ ኣለና። ኣብ ሜዳ ኣንጻር ቸልሲ ዝካየድ ዋላ እውን ወሳኒ እንተዘይኮነ ኣብ ካልኣይ እግሪ ግን ክሕግዘና እዩ። ሻምፒዮንስ ሊግ ንጽበ ነርና ኢና። ኣብ ቤርናቡ ድማ ስሕበት ዝመልኦ ምሽታት ንሕልፍ ነርና ኢና። ኣብ ቀዳማይ ጸወታ ኣብ ገዛና ክንጥቀመሉ ይግባእ። ዓሚ ኣብ ኩሉ ናይ ሜዳና ጸወታታት ጽቡቕ ተጻዊትና ኢና። ሻምፒዮን ኮይንና ክንዕወት ከኣ ይግብኣና ነይሩ። ታሪክ ቫልቬርደ ንኣሌክስ ቤናን ዝሃረሞ። ቫልቬርደ ልዑል ሞራላዊ ባህሪ ዘለዎ ሰብ እዩ። ብዛዕባ እቲ ዘጋጠመ ክዛረብ ኣይደሊን እየ። ጽባሕ ቫልቬርደ ከም ኩሎም ተጻወቲ ንዓወት ክቃለስ እዩ። ቅዲ ምጥቃዕን ዝሓለፈ ዓመት ኣንጻር ቸልሲ። ሙሉእ ጸወታ ክንጻወት ኢና ንደሊ። ከምቲ ኣንጻር ባርሴሎና ዝገበርናዮ ምጥቃዕ እንተኽኢልና ኩሉ ዝሓሸ ክኸውን እዩ። ዓሚ ኣብ በርናቡ ኣንጻር ቸልሲ ጽቡቕ ኣይተጻወትናን። ንቸልሲ ድማ ከነኽብሮም ኣለና። ዋላ ሕጂ ኣብ ጽቡቕ ግዜ እንተዘይሃለዉ ኣዝያ ብልጽቲ ጋንታ ኣላቶም። ሓደ ሓደ ግዜ ኣብ ዝኸፍአ ኩነታት ምስ ትህሉ ዝበለጸ ውጽኢት ትረክብ ኢኻ። ፍራንክ ላምፓርድ ተመክሮ ዘይምህላው። ተመክሮይ ኣብ ናይ ጽባሕ ጸወታ ንዝፍጸም ዝቕይር ኣይመስለንን። ላምፓርድ ን2 ዓመት ዝሰልጠንኩሉ ብሉጽ ተጻዋታይ እዩ ነይሩ። ዓበይቲ ጸወታታት ኣጸቢቑ ይፈልጦ እዩ። እዚ ድማ ኣብ ምድላው እታ ጋንታ ውጽኢታዊ ክኸውን እዩ። ኣብ ዕድላት ሪያል ማድሪድ ድማ ዓሚ ሻምፒዮንስ ሊግ ክንዕወት ይግብኣና ነይሩ እዩ። ሎም ዓመት እውን ክንዕወተሉ ንጽዕር ኣለና። ዓሚ ካብ ካልኦት ጋንታታት ዝሓሸ ኩዕሶ እግሪ ተጻዊትና ኢና። ህልው ኩነታት ቸልሲ ምስ ንዕዘብ ድማ ቸልሲ ኣብዚ ኩነታት ምርኣይ የሐጉሰኒ። ኣብ ቸልሲ ክልተ ጽቡቓት ዓመታት ስለ ዘሕለፍኩ ዓበይቲ ተመክሮታት ተዘክሮታት እውን ኣለኒ። ምዕባልን ምውሃድ ቪኒሲየስን ምስ በንዘማን። ሕጂ ቪኒ ደው ክብል ዘይክእል እዩ። ዝበለጸ ኮይኑ ይመጽእ ኣሎ። ዘይቅየርን ኩሉ ግዜ ብምሉእ ሓይሉ ዝሰርሕን እዩ። ነዛ ጋንታ ምምራሕ ኣዝዩ ቀሊል እዩ። ብዙሕ ሰብ ኣብ ምምራሕ ተጻወቲ ንፉዕ እየ ይብሉ። ካልእ ግን ኣሎ። ድሕሪ 2 ዓመት ኮፓ ዴል ሬይ ክንዕወት እንተኽኢልና ኩለን ዋንጫታት ተዓዊትና ኣለና ማለት እዩ። ኣብ ታሪኽን ከምዚ ዝበለ ዓወት ዘመዝግባ ጋንታታት ብዙሓት ኣይኮናን ክብል ኣንቸሎቲ ገሊጹ። ናይጀርያዊ ቪክቶር ኦሲመን ናብ ባየር ሙኒክ። ዋላ እኳ ምስግጋር ቪክቶር ኦሲመን ኣዝዩ ክቡር እንተኾነ፣ ባየር ሙኒክ ግን ነዚ ተጻዋታይ እዚኣ ትደሊ ዘላ። ብመሰረት ጸብጻብ ስካይ ጀርመን፣ ቪክቶር ኦሲመን ናብ ባየር ሙኒክ ክጽንበር ዝደሊ ኮይኑ፣ ናብ ቡንደስሊጋ ንምስግጋር ክፉት እዩ። ሕጂ እውን ኣብ መንጎ ወኪል ናይዚ ናይጀርያዊ ኮኸብን ባርያን ዝርከብ ኣሎ። ናፖሊ ልዕሊ 100 ሚልዮን ዩሮ ንተጻዋታይ ትደሊ ኣላ። ምናልባት 130 ሚልዮን ዩሮ ክኸውን ይኽእል እዩ። ባየር ሙኒክ ግን ልዕሊ 100 ሚልዮን ዩሮ ክትከፍል ኣይሓሰበትን። ኣመሓደርቲ ባየር ሙኒክ ንወኪል ኦሲመን እቲ ተጻዋታይ ኣዝዩ ክቡር ምዃኑ እኳ እንተገለጹሉ፣ ሕጂ እውን ኣብ ተጻዋታይ ዘለዎም ተገዳስነት ኣይጎደለን። ኣብ ዝቕጽሉ ሰሙናት ኣብ መንጎ ክልቲኦም ወገናት ዝካየድ ተወሳኺ ዝርርብ ክካየድ ይግበረሉ ኣሎ። ባየር ሙኒክ ኣብ ዝውውር ክራማት ብሉጽ ኣጥቃዓይ ከተፈርም ስለ እትደሊ፣ ብቐሊሉ 100 ሚልዮን ዩሮ ክትውጽእ ክትግደድ እያ። እንግሊዛዊ ኣጥቃዓይ ቶተንሃም ሃሪ ኬን ብዛዕባ ኣሰልጣኒኡ ነበር ኢጣልያዊ ኣንቶኒ ኮንተ ተዛሪቦም። ንኣንቶኒ ኮንተ ድማ ጽቡቕ ይምነየሉ ኢሉ። ኣንቶኒ ኮንተ ጽቡቕ ይምነየሉ። ምስኡ ጽቡቕ ርክብ እዩ ነይሩኒ። ነገራት ብሓደ ወይ ክልተ ምኽንያት ብዘይምስኽዖም ድማ ናይ ብሓቂ ዘሕዝን እዩ። ኣብ መጻኢ ኣብ ዝገብሮ ጅግንነት ድማ ጽቡቕ ዕድል ይምነየሉ። ምስ ኣሰልጠንትና ዕላማታትና ንምብጻሕ ኣበርቲዕና ክንሰርሕ ኢና ክብል ሃሪ ኬን ተዛሪቡ። ማርኮ ኣሰንስዮ ኣብ ሓድሽ ውዕል። ማርኮ ኣሰንስዮ ኣብ ቀረባ እዋን ምስ ሪያል ማድሪድ ውዕሉ ክሕድስ ትጽቢት ይግበረሉ። እዚ ስጳኛዊ ተጻዋታይ ማርኮ ኣሰንስዮ ናብ ሪያል ማድሪድ ካብ ዝጽንበር 7 ዓመታት ኣቑጺሩ ኣሎ። ክቕጽል ድማ እዩ። መሰረት ጸብጻብ ዘ ኣትሌቲክ፣ ውዕል ማርኮ ኣሰንስዮ ኣብ መወዳእታ ዓመት ስፖርት 2022/23 ክውዳእ እንከሎ፣ ኣብ መንጎ ሪያል ማድሪድን ወዲ 27 ዓመት ተጻዋታይን ዝካየድ ዘሎ ዝርርብ ግን ኣብ ስምምዕ በጺሑ ኣሎ። ካርሎ ኣንቸሎቲ ኣብ ኣሰንስዮ ዘለዎ ተገዳስነት ውዕሉ ንምንዋሕ ቀንዲ ምኽንያት ኮይኑ ኣሎ። ኣሰንስዮ ምስ ሪያል ማድሪድ ዝገብሮ ሓድሽ ውዕል 4 ወይ ወይ ድማ 5 ዓመታት ከናውሖ እዩ። እዚ ማለት ክሳብ 2027 ወይ ድማ 2028 ኣብ ሪያል ማድሪድ ክጸንሕ እዩ። ኣርሰናልን ቸልሲን ንብራዚላዊ ናይ ክንፊ ኣጥቃዓይ ቪክቶር ሮኪን ንምፍራም ኣብ ውድድር ይርከባ። ክለብ ባርሴሎና ነቲ ተጻዋታይ ንምፍራም ኣብ መስርሕ ጸኒሓ እያ። ኮይኑ ግና እታ ክለብ ንግዚኡ እቲ ዝርርብ ደው ኣቢላቶ ኣላ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።